ዝወዓለ ይንገርካ፣ ዝሰምዐ ይምከርካ እዩ እሞ፣ ዝወዓልናን ዝረኣናን ስለ ዘለና ብልክዕ ክንነግሮ፣ ኣሰዋውኡ፣ ከመይ ማህረምቱ፣ ኩሉ ክንነግሮ ኢልና። ኣለምሰገድ ተስፋይ ድማ፣ ሓደ ዶክተር ተኻቲዕኒ ነይሩ። ከመይ ገይራ ልቢ ብኹሉ ኣካላትና ተታሒዛ፣ ተኸሊላ፣ ድልዱል ዝኾነ ድፋዕ ዝሓዘትሲ ተቖሪጻ ከምዚ ክትገብር ኣይክእልን እዩ ኢሉ ዝተኻትዖ ስለ ዝነበረ፣ እታ ናይ ምርግጋጽ ናይታ ልቢ ተጋዳላይ ግን ብርግጽ ካልእ ኣይኮነን፣ ዋና ሃለቃ እዩ። ወዲ ጋንታኹም። ምኽንያቱ ቀዳማይ ዝረኣኽዎ ኣነ ኣብታ ሞት እቲኣ ሰለስቴና እንዳዕለልና እንዳሰሓቕናን ከለና፣ እታ ድብዳብ መጺኣ ልዕል ከተብለናን ሓንቲ እያ ኮይና። ከምዚ ዓይነት ዕላል እንዳዕለልኩም ስጋጥ እወ፣ ልክዕ እዛ ዕላል እዚኣ እንዳዕለልና፣ ድንግል ዲኻ? ጓል ጥዒምካ ኣይትፈልጥን ኢላቶ። ዋዕ፣ ኣቲ ጠቒሳታ፣ እውይ፣ ጠቒሳታ እዛ ጓል። ገለ ክትበጽሕ እያ፣ ግደፍ፣ ነጥቢ ስርዓት ግበር በላ ይብለኒ። ደሓር ዘይትምልሰላ ሃለቃ ንዕላል እንዳሉ ዝኾነና ገለ ኢለዮስ፣ ወይ ነስኻ ኸኣ ትደግሞ ኣለኻ፣ ትድግፋ እንዳበለ፣ ካባ ከላ ኣድል ተብለና ማለት እዩ። ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ ኤሪትሪያን ሚድያ ኔትወርክ፣ ከመይ ቀኒኹም? ከም መቐጸልታ ናይቲ ብዝተፈላለዩ ትሕዝቶታት እንመጸኩም፣ ንሎሚ ኣብ 10 ሰዓት ናውቲ ሓደ ፍልይ ዝበለ ትሕዝቶ ኢና ሒዝናልኩም ቀሪብና ዘለና። ቅድሚ ኩሉን ልዕሊ ኩሉን ግን ካብዛ ህድእትን ሰላማዊትን ዝኾነት ሃገረ ኤርትራ ዳግማይ ዝኸበረ ሰላምታ ነቐድም። ናይ ሎሚ ማእከል ዕላልና ድማ ኣብዛ ልቢ ተጋዳላይ ክትሰምዕዋ ዝጸናሕኩም ትሕዝቶ እዩ። እዛ ልቢ እዚኣ ናይ መን ኣሃዱ እያ ንዝብል ዛዕባ ኣልዒልና ኢና ድማ መጺናኩም ዘለና። ብዛዕባ እዚኣ ዘብርሃልና ጋሻ ቀሪብና ኣሎና። ብስም ኩልኻትኩም እናመስገናዮ ናብ ጋሻና ክንሰግር ተኸታተልትና። ጋሻና ኣብ ዝሓለፈ እዋናት እውን ምሳኻትኩም ዝጸንሐ እዩ። ካብታ ንሰለስተ ሶቭየታውያን ንመጀመርያ ግዜ ዝተማረኹ ኣብ ታሪኽ ህዝቢ ኤርትራ ኣብ ድምሳስ ዝናደው ዝማረኸት ጋንታ ኣባላ ዝኾነ ተጋዳላይ ሓጎስ ገብረ እዩ። ሎሚ ድማ ኣብዛ ልቢ ተጋዳላይ ትብል ታሪኽ እንታይ ይኽዕለና ብቐጥታ ናብኡ ከብለኩም። ጋሻና ተጋዳላይ ሓጎስ ሎሚ እውን ኣብ ካልኣይ ክፋል እንኳዕ ደሓን መጻኻ። እንኳዕ ደሓን ጸናሕኩም። እሞ ምስዛ ኣቐዲምካ ክሰምዓ ጸናሕካ ከነንብባ ጸናሕና ትሕዝቶ ታሪኽ፣ ብኸመይ ምስኣ ምትእስሳር ዘለካ? ሕራይ፣ መጀመርያ ንዓኹም ነቲ ልቢ ተጋዳላይ ዝበሃል ግቡእ ሰነዳ ሓልያ ታሪኻ ክንበብ ንኽትበቅዕ፣ ህያው ዘውዓለ ይንገርካ፣ ዝሰምዐን ይምከርካ ዝብል ኣበሃህላ ተበጊስኩም ከምዚ ምግባርኩም የቐንየለይ፣ ብልቢ ከኣ ዘመስግን። እዛ ልቢ እዚኣ፣ ዋና ጋንታና ዝኾነት፣ ልቢ ናይ ሃለቃ እያ። ሃለቃ ስም ኣቦኡ ብልክዕ ኣይዝክሮን፣ ስሙ ግን ተስፋሂወት እዩ ዝበሃል። ስለዚ እቲ ታሪኻዊ ኣመዓባብላ ናይዛ ህያው ናቱ ምዃና ዘረጋግጽ ሰነዳት ከኣ መጀመርያ ክወድቕ ከሎ ብሓንሳብ ስለ ዝነበርና፣ እሱ ምውዳቑ ኣነ ፋንቶም፣ ፍረወይኒ ግርማይ ማለት እዩ፣ ሃለቃ ብሓንሳብ ኢና ነይርና። ካብ ኣፍዓበት ፋሉል ምስ ተፈነወልና ሰለስቴና ኢና ወዲቕና፣ ኣነ ከይተሃረምኩ፣ ክልቲኦም ግን ተሃሪሞም። ሃለቃ ብልክዕ ኣፍልቡ፣ ካብ ኣፍልቡ ትሕት ኢላ ብልክዕ ስለ ዝሃረመቶ ድምጺ ከይገበረ ወዲቑ። ፍረወይኒ ግርማይ ከኣ ኣብ ክልተ እጋራ፣ ኣብ ሰለፋን ኣብ በራቒቶኣን ክልተ መስበርቲ ኣጋጢምዋ ወዲቓ። ድምጺ ስለ ዝገበረት፣ እቶም ከባቢና ነበሩ ኣልዒሎማ ስለ ዝኸዱ፣ ኣነ ድማ ምስቲ ብርቱዕ ድምጽን ማሕታል ጸልማትን ዝነበረ ኣዝሊሉ ብሓጹር ስለ ዝደርበየኒ፣ ዝሓዝኩ ሒዘ ዕጥቀይን ገለመለን ሒዘ ብጉያ ናብቲ መዕቆቢ ቦታ ስለ ዝኸድኩ፣ ኣብቲ ቦታ ኩላ ዝተወግአን ዘይተወግአን ኣብቲ መዕቆቢ ቦታ በጺሑ ክንቆጻጸር ከለና፣ ዛህራ መራሒ ጋንታና፣ "ሓጎስ ኣለኻ?" "እወ።" "እሞ ፋንቶም ኣላ ተወጊኣ ብሓንቲ ክስታይ ኣምጺኦማ ኣለዉ። ሃለቃ ግን ሃለዋት ስለ ዘየለ፣ ደሃዩ ክትገብሩ ኢኹም ስለ ዝበሉና፣ ሃለቃን ፋንቶምን ኣነን ሰለስቴና ብሓንሳብ ኢና ነይርና። ብሓንሳብ እዩ ኣልዒሉና። ኣነ ኣይተሃረምኩን። ምናልባት ፋንቶም እውን ተሃሪማ ትብል ስለ ዘለኻ፣ ፋንቶም ፍረወይኒ ፋንቶም ማለት እያ። ሳጓ እዩ፣ ፍረወይኒ ግርማይ እያ ትበሃል። ሳጓ ኸዓ ፋንቶም ትበሃል ማለት እዩ። ስለዚ ኣብታ ዝወደቕናላ ደሓን ክንሪኦ ኢና ምስ በልክዎ፣ ወዲ ናፊዕ ሒዝካ ምኺድ ኣብኣ ረኣዮ፣ ኣብታ ዝወደቕኩምላ ስለ ዝበለና፣ ተመሊሰ ኣብኣ እታ ዝወደቕናላ ጸኒሕና። ሕጂ ጸልማት ስለ ዝኾነ፣ እሱ ሃለቃ ምስ ምሉእ ዕጥቁን ጥውዮ ነጸልኡን ኣብኣ ተሰጢሑ ስለ ዝበለና፣ ስለ ዝጸንሓና፣ ፈቲሽና፣ ኩሉ ነገር ዝሒሉ ተሰዊኡ ስለ ዝጸንሐ፣ ነጸላ፣ እታ ጥውዮ ነጸላ ናቱ ከፊትና፣ ዘርጊሕና ከዲንናዮ ናብ ጋንታና ከድና። ኣብታ ሰዓት እቲኣ፣ ገሌና ንመጥቃዕቲ ክንከይድ፣ ገሌና ኸዓ ውጉኣት ስለ ዝነበርና፣ ውጉኣት ከዓ በዓል ህድኣት፣ በዓል ፋንቶም፣ በዓል ሓየት ዝበሃሉ ናይ ጋንታና እውን ተወጊኦም ስለ ዝነበሩ፣ ብጀካ እታ እዋን እቲኣ ማለት ድዩ? እታ እዋን እቲኣ ምስኡ በታ ደብዳብ እቲኣ ስለ ዝነበሩ፣ ፍርቆም እታ ጋንታ ፍርቃ ውጉኣት ሒዛ ናብ ሕክምና ክትከይድ፣ ፍርቃ ኸዓ ንመጥቃዕቲ ነቲ ስራሕ ተዋሂቡና ዘሎ ክትዓምም፣ ኣብ ክልተ መቒሉ ዛህራ፣ እዞም ዝኸዱ ጠርኒፍካ ኣቑሑቶም ግበረሎም፣ ነቶም ዝተረፉ ኸዓ ዝኣክል ንዕኦም ምስኦም ዝኸይድ መቒልካ ሃቦም። ወዲ ናፊዕ ኸዓ ራብዓይ ርእስኻ ከድካ ንሃለቃ ኩዒትኩም ቀቢርኩሞ ውጉኣትኩም ኣብጺሕኩም ክተርክቡና ኢሉ ትእዛዝ ሂብና። በዚኣ ንፈላለ። ሰዓት ክንደይ ትኸውን? እቲ ደብዳብ ኣብ ሰዓት 8 ከባቢ እዩ ዝኸውን። ምሸት። ምሸት ሰዓት 8 ኣቢሉ ይኸውን። እቲ ከም ዝብለና ዘሎ ክንመላለስ ገለ ክንገብር ግዜ ስለ ዝወሰድና፣ ካብ ፍርቂ ለይቲ እውን ዳርጋ ሓሊፉ ክኸውን ዝብል ኣለኒ። ፍርቂ ለይትን ፈረቓን፣ ከባቢ ፍርቂ ለይቲ ኣቢሉ እዩ ዝኸውን ዝተወዳደብናሉ ማለት እዩ። እቲ ቅበርዎ ትበሃሉ ዘለኹም፣ እዚ ዋና ናይዛ ታሪኽ ዝኾነ በቃ። ተጋዳላይ ሃለቃስ ፍርቂ ለይቲ ገለ እዩ ዝኸውን ዘሎ። ልክዕ እዩ። ሃለቃ ቅበርዎ ተባሂሉ ክግለጽ ከሎ፣ ጥቕጥቕ ጸልማት፣ ፍርቂ ለይቲ ክሳብ ሰዓት 1 ዘሎ፣ ሕጂ ምስቲ ምንዋሕ ናይቲ ክስታይ ብልክዕ ክዝክሮ ኣይክእልን እየ። ኣብዚ ህሞት እዚ ከይዶም ቀቢሮም ኣልዕል ምስ ኣበልዎ፣ እሱ ጸልማት ስለ ዝኾነ፣ ደም እውን ዛርዩ ብምንባሩ ርኢናዮ ኢና፣ ተደምሲሱ ርእየዮ ስለ ዝኾንኩ። ሃለቃ። ሃለቃ ኣልዒሎም ምስ ወሰድዎ፣ ምስቲ ጸልማት ከደኖ፣ ልቢ ድያ ደም እያ ኣረጋጊጾም ክሳይ ክገብሩ ኣይከኣሉን፣ ሓፍ ኣቢሎም ወሲዶሞ። ወሲዶም ቀቢሮሞ፣ እሶም ውጉኣቶም ሒዞም ንድሕሪት ተመሊሶም፣ ንሕና ኸዓ ንውራይ መጥቃዕትና ነቲ ናይ 0 ሰዓት ንጽበየሉ ዝነበርና ከባቢ ሰዓት 4፣ ሰዓትና ሓሊና ንምጽጋዕ ከይድና ማለት እዩ። ኣብኣ ግን ተጋዳላይ ሓጎስ፣ ሕጂ ተጋዳላይ ዋና ናይዛ ልቢ ንብሎ ዘለና ተጋዳላይ ሃለቃ ቀቢርኩሞ ኣለኹም። ቅድሚ ምቕባሩ ኣብ ምንታይ ተሃሪሙ ነይሩ? እስከ ዝያዳ ንምንጻር። ማህረምቱ ካብ ኣፍ ልቡ፣ ካብ ትሕቲ ኣፍ ልቡ ንላዕሊ ዝገጹ ከይተረፈ ተደምሲሱ እዩ። ተኸፊቱ፣ በቃ ተኸፊቱ፣ ደም ጨቂ እዩ ጸኒሑና። ንሕና ኸዓ ነታ ነጸላ ፈቲሕና ከዲንናዮ ማለት እዩ። ኣብዚ ኣፍ ልቡ ተኸፊቱ ጸኒሑ። እወ። በቲ ማህረምቲ። 100 ካብ 100 ተኸፊቱ እዩ። ሕጂ እታ ልብስ ካብኡ እያ ትነጥር ዘላ። እወ፣ ካብኡ ስለ ዝነጠረት ጸልማት ብምዃኑ ንሕና ኣየላለናያን። ዋላ እቲኦም ዝወሰድዋ እውን ክርእይዋ ኣይከኣሉን። ደም ዝረግአ ደም ክኸውን ይኽእል፣ ገለ ክኸውን ዝብል ዛርዩ ደም ስለ ዝነበረ፣ ብልክዕ ደም እዩ ኢሎም ዝኸዱ እምበር፣ ካልእ ኣካላቱ ከም ዝጎደሎ ብዙሕ ኣይፈለጡን። ከዲኖም፣ ጢሞም፣ ገኒዞም ስለ ዝቐበርዎ፣ ጸልማት ስለ ዝኾነ እታ ልቢ ወጺኣ ከላ ኣይተራእየትን። ኣብታ ቦታ ብልክዕ ምዃና ዝፈለጥናያ ግን ብድሕሪኡ ንሕና ውራይ መጥቃዕትና ጌርና ተወዲኡ ኣብዚ ወርሒ 3 እዩ ዝኸውን ዘሎ ማለት እዩ። ብድሕሪኡ መጥቃዕትና ቀጺልና መስሓሊት ከድና ንኸረን፣ ክልተ ግዜ ፈተነ ጌርና። ብድሕሪኡ እውን ንሃገረ እምኒ ዝበሃል ሩባ ዓንሰባ ቀዋሚ ድፋዕ ሒዝና ማለት ድሕሪ ክንደይ ውረድ ደይብ ምስ ሓዝና፣ እዛ ጽሕፍቲ እዚኣ ልቢ ተጋዳላይ ትብል ኣብ ሓርበኛ ተጻሒፋ ትመጽእ ኣላ። ኣብ መጽሔት ሓርበኛ። ኣብ መጽሔት ሓርበኛ። እዚኣ ምስ ተነበበትና ኩላ ሰብ እያ ተጠማሚታ። ዋዕ፣ ኣብዚኣ ሃለቃ እዩ ኣብ ጽርግያ ምዃና፣ ካብ ቦታ ካብ ዓዲ ሽሩም እትው ኢልካ ሰጣሕ ጎልጎል ምዃና፣ እቶም ካልእ ውጉኣት እሱ ምስ ተሰውአ፣ እቲ ኣተሃራርምኡ እውን ልክዕ ልቡ ተኸፊቱ ስለ ዝነበረ፣ ኣዝዩ ኣካላቱ ተኸፊቱ ብምንባሩ፣ እዚኣ ልቢ እዚኣ ዋና ኣለዋ፣ ዋና ኣባል ጋንታና ዝኾነ ሃለቃ እዩ ኢልና ብሓደ ድምፂ እታ ጋንታ ንካታዕ። ብዝኾነ ግን ንሕና ነቲ ዘንብበልና ዝነበረ እዛ ልቢ ተጋዳላይ እዚኣ ብዘይ ምጥርጣር ልቢ ሃለቃ እያ። ልቢ ተስፋ ህይወት ልቢ ሃለቃ እያ። ዋና ኣለዋ ኢልኩሞ። ስለዚ ኣባል ጋንታና ብምዃኑ እዛ ጋንታ እዚኣ ኸዓ ክትጣበበሉን ህያው ክትምስክረሉን እንተኾይና ልክዕ እያ። ስለዚ ዋና ኣለዋ ኢልካ ንገረልና። ኣጸቢቕና ኣተሃራርምኡ ኣሰዋውኡን ኣበይ ቦታን ክንነግሮ መታን። ሕራይ ኢሉ ጽሒፍዋ ከይዱ ኣይበጽሓቶን። ዓለም ሰገድ ተስፋይ ኣይበጽሓቶን። እንደገና ዳግማይ መጺኣትና ንኻልኣይ ግዜ። ኣብ መጽሔት እወ እንደገና መጺኣትና። ዋዕ፣ እዚኣ ቅድሚ ሕጂ መጺኣትና ነይራ። እንተኾነ ግን ዋና ልቢ ተጋዳላይ ሃለቃ እዩ። እዛ ጋንታ እዚኣ ኸዓ ብሓደ ድምፂ ትፈልጦ፣ ብሓደ ህርመት ኩሉ ነገር ዝሓተትሉ ስለ ዝኾነ፣ እዚኣ ዝገበርኩም ጌርኩም ንገሩልና። ምኽንያቱ ህያው ሓቂ ምዃኑ ንኽንነግር ከለና ክንነግር ኢልና ካልኣይ ግዜ ሰዲድና፣ ኣይበጽሐትን። ኣበይ ኮንካ፣ ኣበይ ቦታ ነርኩም ሽዑ እዚ ከምዚ ክትብሉ ከለኹም? ኣበይ ዓሪድኩም? መጀመርያ ኣብ ክስቶ ሩባ ዓንሰባ እዩ። ሩባ ዓንሰባ ኣብ ከባቢ ሃገረ ግኒ። ድሕሪ 3 ወርሒ እውን ኣብኡ ስለ ዝኾነ ብዙሕ እንዲና ጌርና ኣብ ሩባ ዓንሰባ ኣብኡ እዩ እቲ ዝተነበትልና። ዳግማይ ዝመጻትና እውን ኣብኡ እዩ። ድሕሪ 6 ወርሒ? እወ፣ ድሕሪ 6 ወርሒ። ብድሕሪኡ እውን ድሕሪ 3 ወርሒ ካልእ መጽሔት መጺኣትና ልቢ ተጋዳላይ ትብል። ሽዑ እውን ንሕና ተኻቲዕና ኢና። ኣብጽሑልና ደኣ ተገዲስኩም እምበር ልቢ ሃለቃ እያ። እዛ ጋንታ ኸዓ ዋንነት ናይዛ ክሳይ እዚኣ ክትርኽ ቅርብቲ እያ ኢልናዮ። ኣይበጽሖን። ስለ ዘይበጽሖ ናጽነት መጺኡ። ናጽነት ምስ መጸ ንሳሙኤል ገብረ ኣደናይ ይረኽቦ ኣብዚ እሞ፣ ሳሙኤል ኦይ፣ ንኣለም ሰገድ ተስፋይ ክተራኽበኒ ምኸኣልካ ዶ ሎም ምሸት ይብለኒ። እታ ልቢ እኮ ልቢ ተጋዳላይ ትበሃል፣ ዋናኣ እኮ ኣባልና እዩ። ወዲ ጋንታና ኢልካ። ወዲ ጋንታና እዩ። ሃለቃ እዩ ዝበሃል። ብዛዕባ እዛ ታሪኽ እዚኣ ህያው ክትኮነሉ ኣስፊሑ ክገልጻ ክንነግሮ ቃል ብቓሉ፣ ስማዕ ሳሙኤል፣ ዝወዓለ ይንገርካ፣ ዝሰምዐ ይምከርካ እሞ፣ ዝወዓልናን ዝረኣናን ስለ ዘለና ብልክዕ ክንነግሮ፣ ኣሰዋውኡ፣ ከመይ ማህረምቱ፣ ኩሉ ክንነግሮ ኢልና ነግሮ። ሒዝዎ መጺኡ ምሸት፣ ኣብዛ ባሕቲ መስከረም እያ። ንዓለም ሰገድ ተስፋይ ሒዝዎ መጺኡ። እወ፣ ምሸት ገድሊ ጀምሩ ኢሎምና፣ ኣብዚኣ ጀሚርና ነርና። ሒዝዎ ምስ መጸ ንበዓል ዛህራን ንኻልኦት ሰባትን ሒዘዮም ኣብኣ ይጸንሕ። ዛህራ ኸዓ መራሒ መራሒ ጋንታና እዩ። ዝነበረ እዩ። እወ፣ መራሒ ጋንታና ስለ ዝነበረ፣ ኣጋጣሚ ኩላህና ኣለና። ክልተ ሰለስተ ስለ ዘለና ናይ ሓይሊ፣ ናይቶም ጋንታ ግን ክልተ ኢና ኣለና። ስለዚ ዋናኣ ሃለቃ ምዃኑ ንፈልጥ፣ ኣነን ዛህራን ስለ ዝኾንና ንዓ ኢልና ኮፍ ኢልና ኣዘንቲና ኣሎ። ኣለም ሰገድ ተስፋይ ድማ፣ እዚኣ ከምዚ ኢልኩም ትጽሒፍኩ ነርኩም፣ እወ፣ ክሳብ ሕጂ ኣይበጻሕተንን። እንተኾነ ግን ሓደ ዶክተር ተኻቲዕኒ ነይሩ። ከመይ ገይራ ልቢ ብኹሉ ኣካላትና ተታሒዛ፣ ተኸሊላ ድልዱል ዝኾነ ድፋዕ ዝሓዘትሲ ተቖሪጻ ከምዚ ክትገብር ኣይክእልን እዩ ኢሉ ዝተኻትዖ ስለ ዝነበረ፣ በል ሕጂ ኣነ ኸኣ ርእሲ ልቢ ተጋዳላይ ዋና ኣለዋ፣ ዋና ተረኺቡ፣ ዋና ኣለዋ ኢለ ክገልጻ እየ፣ እንደገና ከሕድሳ እየ ኢሉና። ሕራይ፣ እቲ ዝግባእ ሕተተና ክንገልጸልካ፣ ዕለቱ፣ ሰዓቱ፣ ማህረምቱ፣ እሱ እውን ስሙ ህያው ክኾነልና። ተስፋ ህይወት እዩ ስሙ። ብሃለቃ ስለ ንጽውዖ ግን ተሓጺራ ተሪፋ፣ ስመ ኣቦኡ ክንቅጸለሉ ይከኣልና ኢለ ንዛህራ ኣቢለዮ፣ ክደሊ እየ ኢሉኒ ነይሩ፣ ኣይረኸቦን። ከምዚኣ እታ ዕላል እዚኣ ብኸምዚኣ ንህቦ። ብድሕሪኡ ብዙሓት ሰዲድልና ነይሩ። ብዙሓት ዝሓቱ ብዛዕባ ልቢ ተጋዳላይ፣ ብዛዕባ ናይ ናደው ሰፊሕ ዝኾነ በዓል ክግበር፣ ታሪኽ ናይ ስርሒት ናደው ከዓ ኣብኡ ክዝንቶ ተደልዩ ስለ ዝነበረ ሰባት መፂኦምና ሓቲቶምና ይኸዱ ነይሮም። ሓደ ካብኦም ሽመንዲ ተደጋጋሚ ሓቲትና፣ ነጃት ትበሃል እውን ኣብዚ ክርያ ገዛኣ ሓቲታትና፣ ሓደ እውን ኪዳነ እዩ ሳየ እዩ ዝበሃል ሓደ እውን ሓቲትና፣ ካልኦት ሰባት እውን ሰዲዶምልና ነናቶም ኣርእስቲ ኖት ሒዞም ከይዶም እዮም። ብዛዕባ እዛ ልቢ ሓቲቶም። ብዛዕባ እዛ ልቢ። ሕጂ ብድሕሪኡ ኣብ መፅሄት ናይቲ ክስታይ ምስ ረኣናያ መፅሓፍ ተፃሒፋ፣ ብልክዕ እውን ኣይኮነትን፣ ንሳ ድኹን ትኸውን ትብል ኣርእስቲ ሒዛ መፅያ ርእየያ ኣነ። ዝኾነ እቲ ታሪኽ ውዕሎ ቅድሚኡን ድሕሪኡን ዝነበረ ትትርኽ ናይቲ ጋንታና ኩሎም ዘዝተረኽቡ ዘዝተሓበረ ነናቱ ገይሩ ገሊፅዎ ኣሎ። እታ ናይ ምርግጋፅ ናይታ ልቢ ተጋዳላይ ግን ብርግፅ ካልእ ኣይኮነን፣ ዋናኣ ሃለቃ እዩ። ወዲ ጋንታኹም። ምኽንያቱ ቀዳማይ ዝረኣኽዎ ኣነ፣ ብኻልኣይ ዝረኣይዎ እዞም ኣርባዕተ ዝቐበሩ ብልክዕ እዮም። ጸልማት ስለ ዝኾነ ግን እታ ልቢ ተሪፋ ከይተቐብረት። ተረፈት፣ ኣይተቐብረትን። ንሕና ንመጥቃዕትና ኸይድና፣ እቲኦም ውግኣት ምስ ከብጽሑ ምስ ከዱ፣ በዓል ዓሊ ኢብራሂም ኣብቲ ላዕሊ ጎቦ መእዘዚ እዮም ነይሮም፣ ኣብ ልዕሌና እዮም ነይሮም። ኣፍዓበት ምስ ተጠቕዐት ወሪዶም። ምስ ወረዱ ኣብታ ጽርግያ ስለ ዝኾነት ረኺቦሞ። ምስ ረኸብዋ፣ "እዚኣ ልቢ እንድያ" ተባሂላ። "እወ። እዛ ልብሲ ልቢ ናህና ዶ ትኸውን፣ ናይ ብጾትና ዶ ትኸውን፣ ዋላስ ናይ ጸላኢ?" ተባሂሎም ይብሉ እሞ፣ እዋ፣ ኣለም ሰገድ፣ ኣብዚ ቦታ እዚ ትማሊ ንብጾትና ደብዳብ ኣጋጢምዎም ነይሩ እዩ። እምበር ንጸላኢ ዝተገብረ ጥምጥም የለን። ክንዮ ዓዲ ሽሩም እዩ ነይሩ እቲ ጥምጥም። ኣብዚ ግን ኣርኪቦም ክሳይ ስለ ዘይገበሩ፣ እቶም ዘርከቡ ደብዳብ ኣብዚኣ ገጢማቶም ስለ ዝነበረት፣ ውጉኣት ስውኣትን እውን ስለ ዘለዎ፣ ብርግጽ ልቢ ተጋዳላይ እያ ይብሎ። እሞ ገለ ደኣ ዘይትሕግዘና ሓደ ርእስቲ ሂብና ክንጽሕፈላ ይብሎ እሞ፣ ደሓን ካብቲ ሞያኻ ንስኻ እንዲኻ ቀንዲ በዓል ሞያ፣ ሞያኻ ስለ ዝኾነ ጽሓፍ እሞ ሓደ ሓደ ዝምላእ እንተሎ ድማ ንተሓጋገዘላ። ቀንዲ ግን ከም ኣርእስቲ እስኻ ሓዛ። ዓሊ ኢብራሂም ይኸውን ዝብል ዘሎ። ዓሊ ኢብራሂም ከምኡ ዝብል ዘሎ። ኣብ ዘረባኻ ተጋዳላይ ሓጎስ። ዝኸበርኩም ተኸታተልትና፣ ከምዚ ተጋዳላይ ሓጎስ ገብረ እውን ዘዕለና ዘሎ፣ ኣብ ቅድም እውን፣ ኣቐዲምኩም እውን ኣብ ጽሑፍ ከም ዝረኣኹሞ፣ ኣለምሰገድ ተስፋይ ብዛዕባ እዛ ልቢ ብስፍሓት ሽዑ ንሽዑ ብውዕዩ ኣብ ዝጸሓፈላ እዋን፣ በይኑ ኣለምሰገድ ተስፋይ ጥራይ ኣይኮነን ርእይዋ። ስዉእ ዓሊ ኢብራሂም እውን ርእይዋ እዩ ነዛ ልቢ እዚኣ። ከም ዘዕለሉ እውን እቲ ጽሑፍ ነጊርና ኣሎ፣ ሓጎስ እውን ደሪዕዎ ኣሎ። ሽዑ እውን ኣብቲ ጉዕዞ ሳልስቲ ምስ ዓሊ ኢብራሂም ተጓዒዙ እዩ ተጋዳላይ ኣለምሰገድ ተስፋይ። እንታይ ኢልዎ? "እዋ፣ ልቢ በይና ተመሺታ ትወጽእ ድያ?" ምስ በሎ ንዓሊ ኢብራሂም፣ "እንታይ ትብል ኣለኻ? ኣይኮነን ልቢስ ቅድሚ ሕጂ እውን ዘጋጠመና፣ ኣብ ሓደ ቦታ ነፋሪት ምስ ደብደበትና፣ ንገሌና ብሃፋኣ ኣርሒቓትና ካብቲ ከባቢ፣ ንሓደ ብጻይና ግን ምስ ተሳእና ኣበይ ኣትዩ፣ ኣበይ ኣትዩ ኢልና ምስ ርኤና፣ ኣብቲ ከባቢና ዴሎ ጸኒሑ። ደሓር ግን ንሱ ኣብ ገለ ቦታ ደርብያቶ፣ ንሓንጎሉ ግን በይኑ ወጺኡ ኣብ ገረብ ተጸጊዑ ናብ ሓደ ገረብ ጸኒሕና። ነታ ሓንጎሉስ በይኑ ኣውጺእዎ እቲ ሃፋ ናይቲ ተተኳሲ። ከምዚ እውንሲ የጋጥም እዩ ኢሉኒ" እዩ ዝብል ተጋዳላይ ኣለምሰገድ ኣብቲ ጽሑፉ። ኣዝዩ ዝገርም ትእንግርቲ እዩ። ከምዚ ኢልካ ተዕለሉ ናይ ህይወት ነገር፣ ተራ ነገር መስል፣ ሕጂ ግን ትእንግርትታት እዩ። ብዝኾነ ናብ ተጋዳላይ ሓጎስ ክመልሰኩም። ተጋዳላይ ሓጎስ፣ ከም ባህሪኸ ተጋዳላይ ሃለቃ ከም ሰብ ከመይ ትገልጽዎ? ኣብቲ ጋንታኹም ከመይ ነይሩ? እዚ ዋና ናይዛ ልቢ እዚኣ ንብሎ ዘለና ተጋዳላይ ህዝባዊ ግንባር ሃለቃ ከም ሰብ ከመይ ትገልጾ? ሕራይ፣ ተጋዳላይ ሃለቃ ሓጺር ድልዱል፣ ንዝኾነ ዝገጥም ሓያል ተዋጋኣይ፣ ሓያል ዝኾነ ተዋሳኣይ እዩ። ዋላ ካብቶም ኣብኡ ዝነበርና ንገለገለ ሓድሽ እኳ እንተኾነ፣ ቅልጥፍ ኢሉ ናይ ሓድሽ ስራሕ ኣይሰርሐን። ነቲ ገድላዊ ዕዮ፣ ንገድላዊ ቃልሲ ክዋሳእን ብዝለዓለ ክንቀሳቐስን ግዜ ይወሰደሉ ንሱ። ቀልጢፉ እዩ ተላቢስዎ። ኣዝዩ ቀልጢፉ ስለ ዝተላበሶ፣ ዋላ እውን ደባይ ቅድሚኡ ኣብ ደባይ መጺእና ምስ ባልቢ ዝበሃል ሓደ ክልቲኦም እዮም መጺኦምና፣ ኣብ በዓል ደርሰነይ ዝበሃል ናይ ዓንሰባ ኣብኡ እዮም መጺኦም። መዓስ ዓመተ ምህረት? 87 ሕጂ ዘኪረያ ኣለኹ። ተሓዊሱኩም? እወ፣ 87 እዩ ዝመጻና። ኣብ መገዲ ካብ ሳሕል ክሳብ ዝመጹ ብዙሕ እዮም ገይሮም። ብዝኾነ ናብ ደባይ ናባና ተመዲቡ ስለ ዝመጻና፣ እሱን ባህልብን ድሉዋት መንእሰያት ኣዝዮም ምሩጻትን ተባሃግትን እዮም ነይሮም። ኣብቲ ጋንታኹም? ኣብታ ጋንታ። ናይ ክንደይ ዓመተ ምህረት ተሰላፊ ይኾን? መዓስ ተሰሊፉ ይኾን? ሃለቃ ዋና ዛልቢ ንብሎ ዘለና ተጋዳላይ። ኣነ ብልክዕ ነቲ ብገምጋም ግን። ኦርኒኩ እኳ ኣይረኣኽዎን። ብገምጋም ምስቲ ዝወሰደሉ ግዜን ጉዕዞን ግን ናይ 85 ተጋዳላይ እዩ ዝብል ግምት እዩ ዘለኒ። ምኽንያቱ መወዳእታ ናይ 85 ኣቢሉ 86 ኣብ ጉዕዞን ገሊኡ ከዓ ታዕሊምን ገለን ገይሩ ንምዕራብ መፂኡ እንድሕር መስመር ክሳብ ኣባና ዝበፅሕ ብዙሕ መስርሕ እዩ በዚሕሉ። ባህርያት ናይ ሃለቃ ቀቅድሚ እቲያ መስዋእቱ ንባዕሉ ሓደ ኣብ ደጅን ኣብዚ ደባይ ከይዱ ዘይደክም እንዳነጠረ ነታ ሓደ እንዳብረየ ነታ ሓደ ክስታይ እንዳገበረ ዝኸይድ ከም ሓድሽ ተራእዩ ይፈልጥን። እሱን ባህልቢ ኣጋጣሚ ኣብታ ዝሓለፈት ንዑ ይገለጽናዮን ኣብ ኦማሓጀር ዝገጠመትና ኲናት ኣብኣ እዩ ተሰዊኡ። እዚ ግን ነዊሕ ምሳና እዩ ተጓዒዙ። እዞም ክልተ እዚኦም እቲ ባህርያት ናይ ተጋዳላይ ንኽሕዝዎን ንኽጭብጥዎን ግዜ ይወሰደሎምን። ስለምንታይ ወኒ ጸኒሕዎም፣ ትሕቲኦምን ልዕሊኦምን ማዕሪኦምን ኩሉ ምስ ረኣዩ፣ እዚ ብዘይክኦም ድልዳለ ስለ ዝነበሮም ካብ መን ክንሓምቕ፣ እዛ ሃገር እዚኣ ኸዓ ንሕና ዘይተበጀናላ፣ ንሕና ዘይጎየናላ መን ክጎየልና ዝብል ክስታይ ሒዙ ከም ዝኸይድ ካብቲ ህያው ምንቅስቃሱ ኢኻ ትሪኦ ማለት እዩ። ስለዚ ሃለቃ ኣዝዩ ብሉጽ። ጽቡቕ ተጋዳላይ ሓጎስ፣ ዋና ናይዛ ልቢ ንብሎ ዘለና ኣባልኩም ወዲ ጋንታኹም ተጋዳላይ ሃለቃ፣ ጎኒ ጎኒ ናይ ዝዕላልና እውን ብኩሉ ነገራት ብሱል እዩ። ብወተሃደራውን ፖለቲካውን መዳያት እውን ብሱል ምዃኑ ኢኻ ገሊጽካልና እሞ፣ ቅድሚት ናይ መስዋእቲ እዋናት ዝነበረ ውሕዳት ደቃይቕ እንታይ ትበሃሉ ነይርኩም? ወይ ናበይ ቦታ እውን ተምርሒኹም? ኣበየናይ ከባቢኩም ነይርኩም? ሕጂ ቁሩብ ምልስ ከብለኩም ደሓን፣ ኣነ ምስ ተሃረምኩ ኸዓ ዝጎዩ እንዳዘለለ ዝመጸ እሱ እዩ። ሕጂ ካብዚ ተበጊሱ ነቲ ስርሒት ክንጓየ ከለና ኣዝዩ ሓደ ንቕርቡነቱ ዝገልጽ ጥራሕ ዘይኮነስ፣ እቲ ንጥፈቱ ንኸምዚ ግዲ ኮይኑ ኣዝዩ ጉሉሕ ኮይኑ ይረኣይ ምንባሩ እታ ጋንታ ምልእቲ እያ ትፈልጥ ማለት እዩ። ኣብ ጉዕዞና ክንከይድ ከለና ነቲ ሓደ የብር፣ ነቲ ሓደ ክስታይ ይገብር፣ ገለ ይገብር። ሕጂ ጭርቃን፣ ሓደ ሓደ ጭርቃን ንጨርቀሉ ኢና። ብዘይብኡ እታ ጉዕዞ ዕለት 28 ነዊሕ ኢና ተጓዒዝና። ካብቲ ከባቢ ኩብኩብ፣ ካብ ቃንጭዋ ኣትሒዝና ንመጓዕ፣ መጓዕ መጥቃዕቲ ምስ ተወደአ ንኩብኩብ ኢና ንዓዲ ሽሩም ክንከይድ ተሓሲቡ ነይሩ። ቃጸሎ ስለ ዝጸንሓና፣ ተዓጊቱ ስለ ዝጸንሓና ግን በቲ ሰልፊ ሰልፊ ጌርና ንምብራቑ ጌርና ኢና ከድና። ኣብዚ ነቲ ሓደ ከብሪ፣ ነቲ ሓደ ክምንጥል፣ ነቲ ሓደ ገለ ክገብር ንድሕሪትን ንቕድሚትን ሃየ ኣጆኹም ወዲእናያ ኢና እንዳበለ ክዛረብን ክዘልልን ዘደንቕ እንታይ ዝበሃል እዩ። ኣነ ዘይኮንኩ ኩሎም ከማን ንኸምዚ ኢለካ ሃለቃሲ ጉልሕ ኮይኑ ከምዚ ዝገብረና ነይሩ ዝብል ኣበሃህላ እውን ኩሎም እዮም ዝገልጽዎ። ስለዚ ምሳይ እሞ ኸዓ ሓደ ልጉብ ክስታይ ስለ ዝነበረና ኣነ መድፋዕጂ ኣርቢጂ እየ ነይረ። ሃበና እዛ ኣርቢጂ እንካ እዛ ናተይ ይብለኒ ነይሩ። እሱ እንታይ ሒዙ ነይሩ ሽዑ? ናቶ ሒዙ ነይሩ። ኣብቲ ዕጋ መስዋእቱ ናቶ? እታ ልክዕ እታ ዕለት መስዋእቱ ናቶ ሒዙ ነይሩ። ዕለት ክንደይ ይስዋእ ኣሎ? 18። 17 መጥቃዕቲ ጀመርና። 18 ኸዓ ገሓሒጥና እቲ ናይ መጓዕን ቃንጭዋን ነበረ። ደይብና ን19 ንኽነጥቅዕ ክንዳሎ እዩ ኣብዚኣ ዝህረም ዘሎ፣ ደብዳብ ዝረኸበና ዘሎ ማለት እዩ። ዝኸበርኩም ተኸታተልትና፣ መጥቃዕቲ ምድምሳስ ናደው እዝ ኣብ መጋቢት 17 ናይ 1988 እዩ ጀሚሩ። 18 ድማ ኣፍዓበት ሓራ ኮይና፣ እቲ መጥቃዕቲ ክሳብ ዕለት 19 ቀጺሉ። እዚ ዋና ናይዛ ልቢ ንብሎ ዘለና ተጋዳላይ ሃለቃ ድማ ኣብ ዕለት 18 መጋቢት 1988 እዩ ስዋእ ዘሎ ማለት እዩ። ብዝኾነ ተጋዳላይ ሓጎስ፣ እቲ ታሪኽ ኣዝዩ ዕምቆታዊ እዩ። ክሰፍሓና እውን ይኽእል እዩ። ልክዕ ካብቲ ናይ ኣፍዓበት ዘገምግም ዘሎ ቦታታት ኣበየነይቲ ቦታ እዩ ወይ ኣበየነይቲ ስንጭሮ እዩ ዝስዋእ ዘሎ ሕጂ ተጋዳላይ ሃለቃ? ካብ ዓዲ ሽሩም፣ ካብታ ክሳድ ዓዲ ሽሩም ናይ 150 ሜትሮ ኣቢላ ትኸውን እያ። ንሸነኽ ኣፍዓበት፣ ንሸነኽ ኣፍዓበት። ክሳድ ዓዲ ሽሩም ብንየው ምጻእ። ብኹርኩብ ኣቢልካ ምስ መጻኻ፣ እታ ዝባን ምስ ወጻኻ፣ ካብኣ ደሓን ካብ 150 ክሳብ 200 ሜትሮ ትኸውን ጎልጎል። ምኽንያቱ ብንየው ተጠዊና በቲ ክሳድ ከምዚ ኢልና ስለ ዝመጻና፣ ብገምጋም ከምኡ ትኸውን እያ። እታ ጽርግያ ሒዛታ ኣላ፣ ኮታኹትን ሕርሻታትን ኣለዎ። ሕጂ መልክዑ ቀይሩ እዩ። ሽዑ ኮታኹቲ እውን ስለ ዝነበረ፣ እታ ጽርግያ ግን ጸላኢ እውን ይጥቀመላ ስለ ዝነበረ፣ ልክዕ ኣብታ ጽርግያ ክንበጽሕ ደብዳብ ስለ ዝገጠመና፣ ኣብታ ጽርግያ ልክዕ እዩ ተሰዊኡ እሱ። ዓዲ ሽሩም ሽዑ ተለኲታ ነይራ ዶ? ዓዲ ሽሩም ተለኲቱስ ቃጸሎ ጠራዕራዕ ይብል፣ ነፈርቲ ወሲኸንኦ ገለመለ መዓት። ዓወታ እሱስ ዋላ ሃለቃ ሰሚዕዎ እዩ ተሰዊኡ። ርእይዎ፣ ብኣካል እንዲ ርእይዎ፣ ምሳና ርእይዎ፣ ተጠዊና ኢና ከምዚ ኢልና ንመጽእ ዘለና። ክሳብ እዛ እዋን እዚኣ ነይሩ እዩ፣ ክሳብ ምሸት። ነታ 19 ዘጥቃዕናላ ሶቬታውያን እዩ ዘይርከበላ እሱ። እምበር እሱ ብልክዕ እዩ፣ ክሳብ እዛ ዕለት 18 ናይ ምሸት ነይሩ እዩ። ስለዚ ንሕና ናይ ሞያ ጸሓፍቲ ክኢላታት ብዘይምዃንና ጥራሕ ደኣ እምበር፣ ህያው ታሪኽ በቲ ዝነበሮ ዝተሓተትናዮ ክንምልስ ኣብ ዕለት ይኹን ኣብ ክስታይ ገለገለ ዋላ እውን እንተጠፋእና፣ ብገለገለ ተመላሊኡ ዝመጽእ ነገር ስለ ዝኾነ፣ እቲ ውዕሎ እዚ ይመስል። ንብሕጂ እውን ንሕና ንፈልጦ ዘበለ፣ ታሪኽ ክስነድ ኣለዎ ዝበሃል እንድሕር ኣሎ ኮይኑ፣ ንሕና ክንገልጽ ቅሩባት ኢና፣ ንሕና ከነዘንቱ ቅሩባት ኢና፣ ንፈልጦ ዘበለ ክነፍሰልኩም ቅሩባት ምዃንና በዚ ኣጋጣሚ እዚ ክገልጽ እፈቱ ማለት እዩ። ጽቡቕ ተጋዳላይ ሓጎስ። ዝኸበርኩም ተኸታተልትና፣ ታሪኽ ኤርትራና ከምቲ ኩሉ ግዜ እንፈልጦ ሓበራዊ ታሪኽ ይኹን እምበር፣ እዛ ልቢ እዚኣ ግን ብተናጸል ልቢ ናይ ሓለቃ ስለ ዝኾነት፣ ኣብ ውልቃዊ ታሪኽ ድማ ነተኩር ኣለና። ምእንቲ እታ ታሪኽ እውን ስለ ዝቐየደትና፣ ናብ ተጋዳላይ ሓጎስ ክመልሰኩም። ሕጂ እውን ተኸታተልትና፣ ከም ሰብ፣ ተጋዳላይ ሓጎስ፣ ሃለቃ፣ ኣንተወይ ሓጺር ቁንጹብ ምዃኑ ጠቒስካልና። ኣብቲ እዋን እቲ ኸ ጀብጀብ ድዩ ነይሩ? ኩለንትኑ እስከ ቁሩብ ምልስ ኢልካ ኣለና። ከመይ ነይሩ? ቀይሕ ድዩ ጀብጀብ? እቲ ናይ ጀብጀብ ኩነታቱ ከመይ? ጸጉሩ ንውሕ ዝበለ እዩ፣ ግን ጀብጀብ ኣይኣኸለን። ክሳብ ሕጂ ብቅርጺ ይረኣየኒ እዩ። ጀብጀብ ኣይገበሮን ኣይበጽሐን ነይሩ እምበር፣ እቲ ክሳይ ኣፍሮ ኣዝዩ ጨጓር ኣፍሮ እዩ ነይሩ። ሕጂ ኣብ ዝተፈላለየ ጀብጀብ ክትገብሮ ትኽእል፣ ገለ ከተብሎ፣ ከከም ዝማልኻ እንዲኻ ክሳይ ትገብሮ። ጀብጀብ ኣይገበራን እምበር፣ ንጀብጀብ ዳርጋ ዘብቅዕ እንታይ ዝበሃል ነይርዎ፣ ኣፍሮ እዩ ነይሩ። ጽዑቕ ጸጉሩ ቅይሕ ኢሉ፣ እቲ ጸጉሩ ከማን ቀይሕ እዩ። ብቐንዱ ሃለቃ ቀይሕ፣ ሓጺር፣ ረጒድ፣ ድልዱል እዩ። ዋላ ኣብ ክሳዩ ከማን ኩሉ ምስቲ ቁመቱን ዳንግኡን ገለ ዝኸይድ ምንቅስቓስ ስለ ዝነበሮ፣ ብኸምዚ ሓደ ሓያል ወኒ ዝነበሮ ሰብ ምዃኑ ኩሉ ግዜ ይቐርጾ ማለት እዩ። ጽቡቕ፣ ከምቲ ኣቐዲምካ ዝጠቐስካዮ፣ እቲ እዋን ክስዋእ ከሎ ምሸት እዩ ነይሩ። ክቐብርዎ ከለኹም ብጾትኩም እውን ምሸት ስለ ዝነበረ፣ እታ ልቢ እውን ተመኹልያ ከይተረእየት ተሪፋ። ብኣጠቓላሊ ምስቲ ናይ እዛ ፍጻሜ እዚኣ ብምዝካር፣ ስጋብ ሕጂ ካብ ዓይኒ ሕልናኻ ዘይሃሱ ፍጻሜታት ናይ ታሪኽ እንታይ ክትጠቕሰልና? ብቐንዱ ምስዛ ናይ ልቢ ኩነታት ናይ ሃለቃ ተኣሳሲርካ። ሃለቃ ከምዚ ዝበልኩኻ ይዋዘ፣ እንዳዕለልና ስለ ንኸይድ ሕማቕ ነገር ኣይፈቱን። ሕማቕ ነገር ስለ ዘይፈቱ፣ ፋንቶም ክትጨርቆሉ ከላ ስነ ስርዓት ግበሪ በላ ይብል ነይሩ። ምኽንያቱ ሃለቃ ስለ ዝነበረ፣ ናይ ብሓቂ ሃለቃ ዲኻ ትብሎ? ዋዕ፣ ከመይ ደኣ ሃለቃ እወ ይብላ። ድንግል ኢኻ ብሓቂ ትብሎ። ኣንቲ ገለ ከይትዛረቢ እንዳበለ እዩ ሓፋር ስለ ዝነበረ። ናይ ከምኡ እቲ ናይ ሃለቃ እንታይ ዝበሃል ዳርጋ ወዲእዎ ወፂኡ እየ ዝብል ኣነ። ሕጂ ሓፋር ስለ ዝነበረ ንኹሉ ክገልጽ ክጫረቕ፣ እቲ ኖርማል ጭርቃ እንዳ እምበር ንኸምዚ ዝኣመሰለ ክጨርቕ ይቋወም ስለ ዝነበረ ብሕፍረት ማለት እዩ፣ ብሕፍረት ዝኣክል እዩ፣ ብኻልእ ኣይኮነን። ሕጂ ከምኡ ክትብሎ ከላ ግደፊ፣ ጥብ ስርዓት ግበሪ በላ ሓጎስ፣ ኣብ ምንታይ እያ ክትበጽሕ? ጓል እኮ እያ እንዳበለ ክገልጽ ከሎ ብጣዕሚ እዩ ዝረኣየኒ ኣነ። ኣብታ ሞት እቲኣ ሰለስቴና እንዳዕለልና እንዳሰሓቕናን ከለና፣ እታ ድብዳብ መጺኣ ኣልዕል ከተብለናን ሓንቲ እያ ኮይና። ከምዚ ዓይነት ዕላል እናዕለልኩም ስጋብ እወ፣ ሽዓ ትኸውን ልክዕ እዛ ዕላል እዚኣ እንዳዕለልና፣ ድንግል ዲኻ? ጓል ጥዒምካ ኣይትፈልጥን ኢላቶ። ዋእ፣ ኣቲ ጠቒሳታ፣ እውይ ጠቒሳታ እዛ ጓል። ገለ ክትበጽሕ እያ፣ ግደፍ፣ ነጥቢ ስርዓት ግበር በላ ይብለኒ። ደሓር ዘይትምልሰላ ሃለቃ ንዕላል እንዳሉ ዝኾነና ገለ ኢለዮስ፣ ወይለ ንስኻ ኸኣ ትደግሞ ኣለኻ፣ ትድግፋ እንዳበለ ኣብኣ ከላ ኣብ ተብለና ማለት እዩ፣ ብደብዳብ መጽያ። ናይ ነፋሪት ድዩ ዋላ ከቢድ? ናይ ፋሉል፣ እዚ BM 21። ብኸምኡ ይስዋእ ዘሎ ሕጂ? በቃ፣ ፋሉል ካብዚ ናበይ እሞ ክብለካ፣ ናበይ ዝኸይድ መስለካ? ካብዚ ንበዓል ባር ብርኽት ኣቢሉ እንተዘይቀሪቡ ከማን ዝዝርጋሕ እዩ። እዚ ኩሉ እዚ ዓሚሙ በርብዑ እዩ ሰዲድዎ። ክልተ ብርጌድ እዩ ነይሩ። ብርጌድ 81 ልዕለና ነይሩ። ብርጌድ 87 ከዓ ትሕት ኢልና ስለ ዝነበርና ካባና ጀሚሩ ብምሉእ እቲ ደብዳብ ብሓንሳብ ከስኪሱ ክስታይ ኩዒልና ኸይዱ ማለት እዩ። ሕጂ ከምዚ ስለ ዝኾነ እቲ ትዝትኡ፣ እቲ ዕላሉ፣ እቲ ምንቅስቓሱ፣ እቲ ዘረብኡ ኩሉ ግዜ ይረኣየኒ ስለ ዝኾነ፣ ደሓር ድማ ልጉብ ምሳይ፣ መተዓልልተይ፣ መሰሓቕቲ፣ ከምዚ ኣሎ ገለ ኢለ በሃሊ፣ ከምኡ ስለ ዝኾነ ፈቃሪ። ሕጂ ንኹሉ ፈቃር ስለ ዝኾነ ፍቱው እዩ ናይቲ ጋንታ እዩ ነይሩ ማለት እዩ። ካልኦት እውን መዘንኡ ኣለዉ እንድዮም፣ ግን ብብሉጽ ናይቲ ክሳይ ክተብለ ከለኻ ብብቕዓት እሱ ብልጫታት ነይርዎ። ስለዚ ሃለቃ ኩሉ ግዜ ኣብዚኣ ከምዚኣ ህሞት እዚኣ ክስዋእ ከሎ፣ ዋላ እውን ንሕና ከም ታሪኽ እንተ ንሪኣ ነይርና ኸ ገል ጸልማት ታሪሙ እምበር ብብርሃን እንተ ንሪኣ ነይርና ኸ ንሕና መስኣሊ የብልና። ልብኻ ልቢ ተጋዳላይ ከይቀበርናያ ክንከይድ ልብና ከማን ሓንጎልና ኣይምቐሰነን ኣይምገበርናን። ጠርኒፍናዮ ቅንጥብጣብ ጠርኒፍና ኢና ንቐብር። ኣብታ እዋን እቲኣ ግን ታሪኽ ብኸምዚ ክስነድ ስለ ዝበላ፣ ተኣምር ስለ ዝተራእየ፣ ኣብ ኩሉ መዳያት ኣብ ሓደ ሓደ ክንመሃር ከለና፣ ኣብ ፖለቲካ፣ ናይ ሰውራታት ዓለም ተመክሮታት ገለ ክንመሃር ከለና ሲ፣ ዓምዲ ቀጻሊ እንታይ ነይራ? ዓምዲ ዘይተነግረ እምበር ዘይተገብረስ የለን ትብል ዓምዲ ብቐጻሊ ዝመጸና ነይሩ። እዋእ፣ እዛ ዓምዲ እዚኣ ተመክሮታት ናይ ካልኦት ሰውራታት ናይ ደገ ዝነበረ እዩ። እቲ ናህና እንትንስነድ ካብዚ ናይ ደገ ተመክሮ ናህና ምበለጸ ኢልና ንካትዓሉ እዋን እውን ነይሩ እዩ ማለት እዩ። ምኽንያቱ ብዙሕ ኢኻ ትርኢ፣ ኣብ መጥቃዕቲ፣ ኣብ መስዋእቲ፣ ኣብ ጸላኢ ክኣትወካ ከሎ ክትከላኸሎ ከለኻ፣ ክስዋኣካን ክውግኣካን ከሎ ፍሉይ ታሪኽ። ብዙሕ ነገር እዩ ክስነድ ዝግብኦ ብዙሕ እዩ። ግን ንሕና ተዋጋእቲ እምበር ሰነድቲ ብዘይ ምንባርና፣ ቁሩብ ክሳይ ይገብረካ። ሕጂ ኮይንና ክትሪኦ ከለኻ ዋላ ንእሽቶ ሕንጥጥ እንዳበልካ ዕለታ፣ ሰዓታ፣ ተግባራ እንዳሓንጠጥናያ ኸይድና እንተንነብር ከ? ህያው ምሰፍሐ ታሪኽና ኣዝዩ እንዳሰፍሐ ንዓኹም ከዓ ሓገዝ ምረኸብኩም እሞ ዝበለጸ ምኾነ ይብል ኣነ። ጽቡቕ ተጋዳላይ ሓጎስ። እዚ ዋና ልቢ እዚኣ ዝኾነ ተጋዳላይ ሃለቃ፣ ናጽነት ኮይኑ፣ ድሕሪ ናጽነት ምስ ስድራ ቤቱ ገለ ተራኺብኩም ትፈልጡ ዶ? ከም ጋንታ ወይ ብተናጸል እውን ገለ ደሃዩ ጌርኩም ስድራ ቤቱ ኣጣይቅኩም ኣዕሊልኩም ትፈልጡ ዶ? ምስ ስድራ ቤቱ ኣይተራኸብናን። ስለምንታይ ዘይተራኸብና? ከም ዝበልኩኻ ሃለቃ፣ ኣነ ብዝግምቶ ብናተይ፣ እቲ ላህጃ ኣዘራርብኡ ኣብ ከባቢ ጸንዓ ደግለ ኮይኑ ይስምዓኒ ኢለካ። ከምኡ እዩ ዘረብኡ። ኣብ ሰውራ ኣበይ ዓድኻ፣ ስድራ ቤትካ፣ ኣሕዋትካ ከምዚ ዝብል ኣርእስቲ የብልናን። ምኽንያቱ ኣብ ሓደ መኣዲ ከም ኣሕዋት፣ ከም ወለዲ፣ ከም ሓለፍቲ፣ ከም ብጾት ኣብዚኣ ምስ ተኣከብና ንሕና ኢና ኣሕዋት፣ ንሕና ኢና ወለዲ፣ ንሕና ኢና ሓለፍትን ተራን፣ ንሕና ኢና ተግበርቲ፣ ንስራሕ ዓመምቲ፣ ነቲ ሰውራ ከኣ በዚ ንኽዕወት ጻዕሪ ነካይደሉ ዝነበርና። ሳላ ከምዚ ከኣ እቲ ሰውራ ኣብ ዝሓጸረ ግዜ ክዕወት ክኢሉ እዩ። ከምዚ ዝብል ስለ ዘይነበረና ኣስላማይና ክርስትያንና ኩላህና ኣብ ሓንቲ መኣዲ ኣብ ሓንቲ ራሕባ ምስ ሰደድና ኣበይ ኢኻ ገለ ዝብል ብጩቕ ኢልካ ትዛረቦ ስለ ዘይነበረ ነዚ ሕጂ ትብሎ ዘለኻ ዝእምት ነገር ኣየጋጠመናን። ኣብ ከምዚ እንታይ የጋጥመካ? ኣብ ሓደ ሓደ ውዕሎ ክትውዕል ከለኻ ወዲ ክስቶ ኣሎ፣ ብፍላይ ደባይ መጺና ከለና ወዲ ክስቶ ኣብዚ ኣሎ ተባሂሉ ይግለጽ እሞ ሕጂ ኣሕዋቱ ወይ ወለዱ ወይ ገለ ይመጹኻ። ሓንቲ ኣብነት ብህያው ንዓይ ዝገጠመትኒ ክነግረካ እየ። ወረደ ዳንኤል መራሒ ብርጌድና ነይሩ፣ ናይ እንዳ 87 ድሕሪ ተኽሊት ወረደ ዳንኤል መራሒ ብርጌድና እዩ ነይሩ። ኣብ ከባቢ እዛ ዓንሰባ ጓሓፍ ትበሃል ዓዲ፣ ሕጂ ካልእ ቀይራ ኣላ ስማ፣ ኣብኣ ዓሪድና ነርና። ሕጂ ንሕና ካብኣ ንሓድሽ ዓዲ ትበሃል ኣብቲ እግሪ ዘላ ናብኡ ተገምግም ሓንቲ ታባ ኣላ። ሳልሳይ ርእሰ ኣብታ ታባ ዋርድያ ወጺና። ዋርድያ ምስ ወጻና ሓውን ሓፍቱን መጺኦምና። ሓውን ሓፍቱን ምስ መጹና ንወረደ ዳንኤል ማለት እዩ። እወ፣ "እዞም ደቀይ" ኢሎምና፣ "ሰላም ደሓን ክንሓተኩም ዶ?" "ጸገም የለን" ንብሎ። "ኣበይ ደሊኹም?" ገለ ኢልናዮስ፣ "ክንሓተኩም ኢና" ይብሉና። "ሕራይ፣ እንታይ ደሊኹም?" "ወረደ ዝበሃል ኣብዚ ኣሎ ኢሎምና እሞ በረኸብኩምና ዶ?" ይብሉና። ሕጂ ኣነ ወረደ ኣይፈልጦን እየ፣ ብወዲ ዳንኤል እየ ዝፈልጦ። ኣብዚ እወ። "ወረደ ዝበሃል ኣለና ድዩ?" ንበሃል። "ኖ፣ ኖ፣ የብልና፣ ኣይንፈልጦ።" እዚኣ ምስ ተባሃልና፣ "ዋእ፣ ጌጋ ኣሎ እምበር ወረደ ዝበሃል የብልናን መስለኒ።" "ኖ፣ ኣሎ፣ ዝረኣይዎ ነጊሮምና እዮም። ወዲ እዚ ከባቢ እዩ፣ ሓላፊ እዩ ኸኣ ኢሎምና" ትብለና። "ሓላፊ?" "እወ።" "ዓስክታ፣ ወዲ ዳንኤል መን ድዩ ስሙ?" "እዋእ፣ ኣምጻእኻ ወረደ ይመስለኒ። ርግጸኛ ኣይኮንኩን፣ ግን ወረደ ከይከውን" ገለ ይብሎም ንሓደ። "እሞ እንታይ ንግበር?" "ይርኣይዎ። ተሓቢሮም ከም ዘሎ እንድዮም ይብለሞ ዘለዉ። ይርኣይዎ" ንብል ስጉምቲ ባዕልና ኢና ንወስዳ ዘለና። እቶም ዋርድያ የለን ኢልና ክንመልስ እንድዩ ዝግባኣና። ግን ተሓቢሮም ህያው ሓላፊ እዩ ኣብዚ ኣሎ ኢሎምና። ዝፈልጥዎ ነጊሮምና ረኺቦሞ እዮም ስለ ዝበሉና፣ "እንታይ ገበሩ ተቓቢጾም ዘይከዱ?" ኢልና ንሕና ኸኣ ንዓስከ ሒዝካዮ ኺድ ኢልና ወዲ ዳንኤል ኮይኑ ጸኒሑ። ሓውን ሓፍቱን ዕልል ውዒሉ፣ "መን በል እስከ፣ መን ኣምጻእኩም፣ መን ነገረኩም?" ገለ መለ ኢልዎም። "ደሓን ሓቲትና ኢና፣ ነገሩናስ" ገለ መለ ኢሉ፣ "ሰብ ዝረኸቡኻ ነይሮም" ኢሎም ብኣኣ ይኸዱ እሞ፣ እዚኣ ሕጂ ንሓድሕድካስ ትፋለጥ ኮንካ ንምባል ዘምጻእ። እዚኣ ሕጂ ወረደ ንባዕሉ ኣብቲ ከባቢ ደኣ እምበር ልክዕ ኣበይ ዓዲ ምዃኑ ኣይንፈልጥን ኢና። ንባዕላ ሕጽርቲ እያ እዛ ንባዕላ ማለት እዩ። እሞ ሓቲትኩም ከ? ክትከድዎ ኣይፈተንኩም ድሕሪ ናጽነት ዋላ ሓቲትኩም? ናይጻኩም ሃይለካ ምስታ ታሪኽና ተኣሳሲርኩም። ሕጂ ንመን ክትሓትት ኣለካ? ቁሩብ ኣፋፍኖት ዝህበካ። እንታይ ክረክብ ነይሩኒ ኣነ ክሓትት ተኾይነ? ኦርኒክ ክረክብ ነይሩኒ። ሕጂ ብኦርኒክ ኣቢልካ ክትሓተሉ ትኽእል ኢኻ። እዋ። እታ ኦርኒክ ኣነ ኣብዚ እዋን እዚ መራሒ መስርዕ ከማን ኣይበቃዕኩን ኣለኹ። ኣብቲ እዋን። መድፍዓጂ እየ ዘለኹ። ሰነድ ንዓይ ዝምልከት የለን። ስለዚ መን እዩ ሰነድ ዝሕዝ? መራሒ መስርዑን መራሒ ጋንትኡን ሓፈሻዊ ኦርኒክ ዝበሃል ኣሎ፣ ዓዲ ዘላታ እዋ። ይሕዝ እዩ። በዚኣ ክርከብ ይኽእል እዩ። ዝኾነ ተጋዳላይ በዚኣ ትረኽቦ። ኩላህና ንኸይንሕዝ፣ ተሓታቲና ንኸይንሕዝ ግን ናይ ጸላኢ ምቅላዕ ይመጽእ፣ መስዋእትን መውጋእትን ዘሎ ስለ ዝኾነ፣ ብጀካ እቶም ዝምልከቶም ካልእ ዝሕዝ የለን። እዚኣ ሕጂ ከም መምርሒ እያ ዋላ፣ ገለ ገለ ጸሓፍቲ ውዕሎ እዮም ዝጽሕፉ እምበር፣ ዓድን መበቆልን ናይ ሰባት እውን ኣይፅሕፉን እየ። ፅቡቕ መብርሂ ሂብካና ዘለኻ ተጋዳላይ ሓጎስ ገብረ። እሞ ምስዛ ረዛን ትሕዝቶ ናይዛ ፍጻመ ናይዛ ልቢ ወዲ ጋንታኹም ሃለቃ ምዃኑ ኢኻ ጠቒስካልና ዘለኻ እሞ፣ ኣብ መወዳእታ በዚ ኣጋጣሚ እዚ ምስዛ ታሪኻዊት ልቢ እዚኣ እውን ብምትእስሳር እንታይ ክትብል ትደሊ? ከምቲ ኣብቲ መእተዊ ዝበልክዎ፣ ንሕና ከም ዝበልኩኻ ሰነድትን ናይ ሞያ ብዘይ ምዃንና ጥራሕ ዘይኮነ፣ እቲ ተበግሶና እውን ቁሩብ ድኽም ዝበለ ይነብር። ንጽሑፍ ዝኣክልሲ ከምኡ ይነብር እዩ። ሰኒድካ እንተ ትጸንሕ እዚ ዝቐለለ ምዃነ ኢልና ኢና። ብዝኾነ ግን ኩላህና ክንመሃረሉ ዝግብኣና፣ ሕጂ እውን ንሕና ክሳብ 100 ካብ 100 ነረጋግጽ፣ ነቲ ተጻብኦና ንምስላፍ፣ ንጻብኦና ንምብዳህ ኩላህና ኣብ መሳርዕ ህዝባዊ ግንባር ኢና ዘለና። ኣብ መሳርዕ ሓይልታት ምክልኻል ኢና ዘለና። ንኸምዚ ክስታይ ንኸይከውን ግን ኩሉ ሰብ ቁሩብ ማለት ብፍላይ እቲ ዝምልከቶ ኣካል ኣጽኒዑ ሒዙ ብዛዕባ ታሪኽ ናይ ውልቀ ሰብ ከይተረፈ ንምዝንታው መታን ክምችእ፣ ዕሽሽ ዘይምባል፣ ብዝለዓለ መንገዲ ከዓ ምሓዙ ታሪኽ ኩሉ ግዜ ኣብ ጉዕዞ ናይ ቃልስኻ፣ ኣብ ጉዕዞ ናይ ህይወትካ ተራኺ ስለ ዝኾነ፣ ዋላ እውን ከምዚ ዓይነት ተሓታቲ እውን ስለ ትኸውን፣ ክትምልስ ተኾይንካ ሓደ መንጸፍ ጌርካ ሓደ ባይታ ክተንጽፍ ክትክእል፣ ኩሉ ሰብ ከዓ በዚ ኣጋጣሚ ኣድህቦ ክገብረሉ፣ ንኸምዝታት መዝጊቡ፣ እቲ ውዕሎ፣ ዕለታት፣ ሰዓታት፣ ስም ብልክዕ ኣብቲ እዋን እቲ እውን ንኸምዚ ዘይሓሰብናዮ ድሕሪ ክንደይ ኮይና እምበር፣ ሽዑ እስከ ሃበና ስሙ ኢልና እውን ክንሰድድ ምኸኣልና ነርና ይብል ኣነ። ብልክዕ ሃለቃ መን እዩ፣ ካበይ እዩ ምተኻእለት ነይራ ሽዑ። ብጥርኑፋ ኢና ከለና እታ ጽሕፍቲ ምስ መጻትና። ስለዚ እንታይ እየ ዝብሎ፣ ናይ ከምኡ ተበግሶ ስለ ዘይነበረና፣ ብመምርሒ ቅዩዳት ብምንባርና ንዕኡ ኣይተሓስቦን ኢኻ። ስለዚ እዚ ኸዓ፣ እዚ ከምዚ ዓይነት ኣብ ዝተፈላለየ ቦታታት ካብዚ ዝለዓለ ካልእ ህያው ታሪኽ እውን ክረኣይ ባህርያዊ እዩ። ምኽንያቱ ኤርትራ ካብ ጫፍ ናብ ጫፍ ዘይተዋጋእናላ፣ ካብ ጫፍ ናብ ጫፍ ዘይወደቕናላ፣ ዘይተሰዋእናላ ቦታ የለን። ኣብዚ ሰፊሕ መሬት፣ ኣብ ሰፊሕ ቦታ ዘይተነግረ ሓደ ታሪኻዊ ክወራረስ፣ ነቲ መጻኢ ወለዶ ከውርስ ዝኽእል ታሪኽ ከም ዝህሉ ርግጸኛ እየ ኣነ። ሰብ ግን ዕድል እዩ ዝስእን። ንኸምዚ ዓይነት ክስታይ ንኽገብር ዕድል ይስእን። መዝጊብዎ ዝነበረ ኣብ ክንዲ ዝዕቅቦ ቁሩብ ኣብ ገለ የላግስ። ከምኡታት ስለ ዝኸውን እምበር፣ ካብዚ ንላዕሊ ታሪኽ ናይ ግድን እዩ ከጋጥም ማለት እዩ። ስለዚ በዚ ኣጋጣሚ እዚ ኩሉ ሰብ ነዚ ከምዚ ዓይነት ታሪኽን ፍልይ ዝበለ ብፍላይ ንክተውርሶ ትደልዮ ነገራት ብዕምቆት ሒዝካ ብተበግሶ ምዕቃቡ ስለ ዝከኣል፣ ኩሉ ሰብ ንምዕቃቡ፣ ንምትራኹ፣ ዕድላት ረኺቡ ንምግላጽ እውን ኩሉ ሰብ ብጉስ ክኸውን ኣለዎ ይብል ኣነ። ጽቡቕ። ተጋዳላይ ሓጎስ ገብረ፣ ብስም ኩሎም ተኸታተልቲ ኤሜን ኣዚና ኢና ነመስግነካ። ንሎሚ ኣብዛ ታሪኻዊት ልቢ፣ ኣብታ ክልተ ቅንብ ትፍዓት ዝብል ኣለምሰገድ ተስፋይ ዝጸሓፋ እሞ፣ ካብኡ ናብኡ ድማ ኣብ ንኡስ ዓንቀጽ ልቢ ተጋዳላይ ብዝብል ጽሒፍዋ ዘሎ፣ ኣብኣ ኣተኲርና ማእኸል ናይ ታሪኽና፣ እቲ ዋና ናይታ ልቢ እውን ብጻይኩም ወዲ ጋንታኹም ሃለቃ ምዃኑ በዚ ኣጋጣሚ እዚ ንተኸታተልትና ኣብሪህካሎም ኣለኻ። ደጊምና ነዚ መብርሂ እዚ ስለ ዝሃብካና ነመስግነካ። ሕራይ ተጋዳላይ ሓጎስ፣ እሞ ዕላልና ዛዚምና ኢና፣ ግን ኣብ መወዳእታ ነዚ ወለዶ እዚ እንታይ መልእኽቲ ኢኻ ተመሓላልፍ? ምርኩስ ታሪኽካ ምስዛ ልቢ እዚኣ ብምትእስሳር ናብቲ ወለዶ፣ ሓድሽ ወለዶ እንዳተኮርካ እንታይ መልእኽቲ ተመሓላልፈልና? ኣነ መልእኽተይ ከመሓላልፍ ተኾይነ፣ እዛ ልቢ እዚኣ ቀሊል ታሪኽ፣ ቀሊል ኣውራሲት፣ ቀሊል ተመክሮ ስለ ዘይኮነት፣ ንመጻኢ ወለዶ እንዳ ማዕበለት፣ እንዳ ተወራረሰት ንኽትኸይድ ኩሉ ሰብ ክወርሳ፣ መንእሰይ ወለዶ ወሪሱ ብዛዕባ ዝተሰርሐ ቅያ እዝን ካልእን ከም ዘሎ ብልክዕ ዝነበረ ውዕሎ ንገልጾ እንድሕር ኣለና ኮይና፣ ብህያው ወሲዱ፣ እሱ ኸዓ እዝን ካልእን ምዕባለታት ምህላው ፈሊጡ ንኽወርስ፣ ብሃገሩ ኸዓ ክሕበንን ኩሉ ክስለፍን ክከላኸልን፣ እዚ ኣጋጣሚ እዚ ለበዋይ ይመሓላልፍ ማለት እዩ። ነዚ መጻኢ ወለዶና፣ ነዚ ህልዊ ሕጂ ዘሎን ንመጻኢን ዝትርኽ ወለዶ ንኸምዚ ንኽወርስ ብጉስ ክኸውን ኣለዎ ዝብል መልእኽቲ የመሓላልፍ። ብኻልኣይ ደረጃ ነቲ እዞም ስነ ጥበባውያን ሃገርና በቲ ሞያኦም ዝረኸብዎ ሃብታማት እዮም። ኩሉ ነገር፣ ንውርሻ ዝኸውን ሰነድትን ሰራሕትን ደኸምትን ብምዃኖም፣ በዛ ኣጋጣሚ እዚ ንኸምዚ ዝኣመሰለ ነገራት፣ ፍሉይ ነገራት ኣቃሊሖም ንመጻኢ ወለዶታት ከስርጹ ዝኽእሉ ጽሑፋትን ካልእ ብተመክሮ፣ ብህያው ተመክሮ እንዳተወራረሰ ዝመጸ እዝን ካልእን ከውርሱ፣ ክጽሕፉን ክስንዱን፣ ዋላ እውን ሓላፍነት ከሰክሙን ነዚ ኣጋጣሚ ይምሕጸን ማለት ከም ዘለዎም ይምሕጸን። ጽቡቕ ተጋዳላይ ሓጎስ፣ ብስም ኩሎም ተኸታተልትና ኣዚና ኣዚና ኢና ነመስግነካ። እምበኣርከስ ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ተጋዳላይ ብባህሪኡ ሰራሕ ታሪኽ እምበር ገላጺ እውን ኣይኮነን። ብዝኾነ ተጋዳላይ ሓጎስ እውን ኣብዚ ክብሎ ዝጸንሐ ኣዕጊብኩም ክኸውን ብኣገላልጻ እምንቶና እዩ። እምበር እዚ ተላዒሉ ዘሎ ታሪኽ ኣዝዩ ፍሉይን ትእንግርትን ታሪኽ እዩ። ኣብዚ ዓለም ታሪኽ እውን ዘይብላ ብዘይወዓለቶ ታሪኽ ብሓሶት ኣብ ትጽሕፈሉ ዘላ እዋን፣ ንሕና ነዚ ኣዝዩ ፍሉይን ትእንግርትን ዝኾነ ታሪኽና ከምቲ ዝድለ እውን ክንገልጸሉ ኣይከኣልናን። ልቢ ካብ ዋናኣ ተነጺላ ኣብ ቀዝሕን ኣብ ቁርን ተነጺላ ክትሪኣ ኣዝዩ ዝደንቕ ነገር እዩ። እዛ ልቢ እዚኣ ካብቶም ኩለን ልብታት ተጋዳላይ ብፍሉይ ንዛረበላ ዘለና ምኽንያት ካብ ዋናኣ ተነጺላ በይና ስለ ዝተረኽበት እያ እምበር፣ ብድሕሪ እዛ ልቢ እዚኣስ ብዙሓት ልብታት ተጋዳላይ እውን ተቐቢረንን ሓሊፈንን እየን። ዋላ ቅድሚኣ እውን ከምኡ። እዛ ምስ ጸሓፊ ናይዚ ታሪኽ እዚ ኮይኑ ተጋዳላይ ዓሊ እብርሂም እውን ኣይጸንሐን። ድሕሪ ገለ ግዜ ንሱ እውን ተሰዊኡ እዩ ኣብ መስሓል እዩ። እምበር እቲ ታሪኽስስ ትእንግርቲ እዩ። እምበኣርከ ዝኸበርኩምን ዝኸበርክንን ተኸታተልትና፣ ናትኩም ርእይቶታት ኣብ ግምት ኣእቲና እውን ኣብ ቀጻሊ ካብ ካልኦት ደቂ ጋንታ ናይ ሃለቃ ዝኾኑ እውን ኣምጺና ናብዚ መደብ እዚ ከነዘራርብን ነዚ ትሕዝቶ እዚ ከነሀፍትምን ንኽእል ኢና፣ ኣብ ምርኩስ ናትኩም ርእይቶታት ጌርና። ንሎሚ ግን እቲ ላህመታዊ ትሕዝቶ ናይዛ ልቢ ተጋዳላይ እዚኣ ምስ ተጋዳላይ ሓጎስ ገብረ ከነካይዶ ዝጸናሕና ትሕዝቶ በዚ ዛዚምና ኣሎና። ንስለ ምክትታልኩምን ሃነጽቲ ርእይቶታትኩምን ነመስግን። ከም ኣሰር ሰዓብ ናይቲ ኩሉ ግዜ ትገብሮ ሼር፣ ላይክ፣ ሳብስክራይብ ምባል ነዚ ትሕዝቶ እዚ ኣይትረስዑ። ምሳኻትኩም ጸናሕና ብምድላውን ብምቕራብ እዚ መደብ ዮናስ ኣብርሃም እየ። ምስ ሰኣልቲ እዚ መደብ ሳሙኤል ግርማይን ከምኡ ድማ ሚካኤል ኪዳነን ኢና። ክሳብ ኣብ ዝመጽእ ብኻልእ ትሕዝቶ ታሪኽ እንራኸብ፣ ኣብ ዘዘለናዮ ሰላም ዝሰፈኖ ቅነ ንኹልና። ተኸታተልቲ EMN ኣዚና ኢና ነፍቅረኩም። ብሩኽ ቅነ።